ሰላም ሰላም፣ ኣምላኽ ምሳኹም ይኹን ክቡራት ተኸታተልተይ። ኣነ ኣምላኽ መስገን ሰላም ኣለኹ፣ ንስኹም እውን ሰላም ክትህልዉ በዓልቲ ምልእቲ ተስፋ እየ ማለት እዩ። ንሎማዓንቲ ከዓኒ ኣዝያ ጥዕምትን ጽብቕትን ዝኾነት መግቢ ናይ ድንሽ ሒዘልኩም መጽየ ዘለኹ፣ ብሓደ ሓቢርና ንጀምር። ቅድሚ ምጅማርና ግን እቲኦም ሓደሽቲ ዝኾንኩም ናብዛ ቻነለይ ሳብስክራይብ ብምግባር ቤተሰብ ናይዛ ቻነል ንኹን። እምበኣር ኣብዚኣ ሕጂ እቲአን ድንሸይ ሓጺበ ማለት እዩ። ከምዚ ገይረ ኣብ ድስቲ ገይረ ማይ ገይረ ከብስሎ እየ ማለት እዩ። ሕጂ ነቲ ድንሽ መባልዕቲ ዝኾነና ከዓኒ በዚ ክንሰርሕ ኢና። ኣብኣ ዘይቲ ገይረ ማለት እዩ። እታ ባዴላይ ምስ ረሰነትለይ፣ ከምኡውን ጻዕዳ ሽጉርትን ጅንጅብልን ማለት እዩ። ኣብዚ ግዜ ዝተጣሕነ ነይርኒ፣ ቀይሕ ፓፕሪካ ማለት እዩ። ብኸምዚ ዓይነት መቲረ ንዕኡ ቅልው ከብሎ እየ። ቁሩብ ማለት እዩ። እቲ ጻዕዳ ሽጉርተይ ከምዚ ምስ ኮነለይ ዋላ እቲ ፓፕሪካይ ማለት እዩ። ኣብዚ ሓንቲ ሽጉርቲ ማለት እዩ፣ ፍርይ ዝበለ ገይረ መቲረ ኣዳልየ ስለ ዝጸናሕኩ ንዓ ኣእትየያ ኣለኹ። እቲ ዓቐን ከምቲ ኩሉ ግዜ ዝብለኩም ንስኹም ከም ብዝሕኹም ኢኹም ትጥቀሙ። ሕጂ እውን ኣብዚኣ ክልተ ኮሚደረ ማለት እዩ፣ መቲረ ስለ ዘጽናሕክዎ ከምዚ ትሪእዎ ዘለኹም ፍሩይ እዩ ደሎ ማለት እዩ። ንዕኡ ጽቡቅ ገይረ ኣኹስ ኣቢለ ጽቡቅ ገይረ ክቐልዎ እየ ማለት እዩ። ሕጂ እቲ ኮሚደረ ናብ ቁሩብ ክሳብ ዝቕለወልና ክንጽበ ኢና ማለት እዩ። ብሩኻተይ እንተፈቲኹሞ ሸር፣ ላይክ፣ ሳብስክራይብ፣ ኮመንቲ ኣይፈለየኒ። ከምኡውን ዘጉደልክዎ ነገር ተልዩ ኣብ ኮመንቲ ጸሓፉለይ፣ ኣብ ቀጻሊ ክእረመሉ ማእታን። ሕጂ ኣብዚኣ ጨው ማለት እዩ። ከምኡውን ጸሊም በርበረ ንእሽቶ ሰሰግ ተጠቒመ ኣለኹ። ንዐአን ጽቡቅ ገይረ ኣኹስ ከብለን እየ ምስተን ስጎይ ማለት እዩ። ሕጂ ከምቲ ዝበልኩኹም እቲ ኮሚደረይ ቁሩብ ሓዊ ህርም ክሳብ ዘብለለይ ክጽበ እየ። ብሓደ እየ ኩሉ ክቕሎ፣ ከምቲ ዝረኣኹምኒ ዳርጋ ብሓደ እየ እትየዮ። ሕጂ ኩሉ ክሳብ ዝቕለወለይ ንእሽተይ ክጽበ እየ ማለት እዩ። ከምኡ እቲ ድንሸይ ይበስለለይ ኣሎ በቲ ማለት እዩ። መጀመርያ ክንገብሮ ዘለና ከምቲ ዝረኣኹምኒ ነቲ ድንሽና ኢና ነብስሎ። ድንሽና እንዳበሰለልና ከዓኒ በዚ መባልዕቲ ድኸውን ንዕኡ ንሰርሓሉ ማለት እዩ። ሕጂ ኣብዚ በርሰሚለ ተጠቒመ ኣለኹ። እሱ ከዓኒ ቁሩብ ጽቡቅ ገይሩ ምስ ተሓወ ህርም ከብለለይ ክጽበ እየ። ኦረዲ ግን ከምዚ ትርእይዋ በሲላትለይ እያ ማለት እዩ። ሕጂ ክትኣኽላ እያ፣ ጽብቕቲ ተቐልያትለይ ኣላ ድርቕ ኢላ ማለት እዩ። ከምዚ ድርቕ ክብል ኣለዎ፣ ማይ ገለ ክንገብረሉ የብልናን ማለት እዩ። ናይቲ ኮሚደረ ማይ ጥራይ ይኣኽለና እዩ። ሕጂ እሳ ከምዚኣ ኢላ ጽብቕቲ ኮይና በሲላትለይ ስለ ዘላ ከውርዳ እየ። በዚ ኸዓ ናይቲ ድንሸይ መቕለዊ ዝኸውን ማለት እዩ። ባዴላ ኣርሲነ ኣለኹ። ሕጂ ዘይቲ ክገብር እየ። ከምኡውን ናይ ገዛ ማለት እዩ ተጣሕነ ጻዕዳ ሽጉርትን ጅንጅብልን ነይርኒ። ሓንቲ ማንካ ትኸውን ኣብዚኣ ተጠቒመ ኣለኹ። ከምኡውን ካሮት ማለት እዩ ፋሕፊሐ ብኸምዚ ዓይነት ኣምጺአዮ ኣለኹ ማለት እዩ። ንዕኡ ብሓደ ጽቡቅ ጌርና ቅልው ከነብሎ ኢና። ሕጂ እሱ ከምዚ ኢሉ ጽቡቅ ገይሩ ይቕለወለይ ኣለዉ ማለት እዩ። ኣዝያ ጥዕምቲ መግቢ እያ፣ ፈትናኣ። እተን ትፈልጣ ትፈልጣ፣ እተን ደይትፈልጣ ኸዓ ፈትናኣ ማለት እዩ። ሕጂ ንሱ ከምዚ ኢሉ ጽቡቅ ገይሩ ይቕለወለይ ኣሎ። ክሳብ ይኣኽሎ እየ ዝብል ከዓኒ ክቐልዎ እየ ማለት እዩ። ቅይሕ ክሳብ ዝብል ቁሩብ ማለት እዩ። ሕጂ ነቲ ድንሸይ ቀሪፈ ኣብ ክልተ ምትር ምትር ኣቢለ ኣምፂአዮ ኣለኹ። ናተይ እቲ ድንሽ ደቂቕ ስለ ዝነበረ እየ ከምኡ ገይረ። እንድሕር ፍሩይ ተኾይኑ ክሳብ ከምዚ ዓይነት ሳይዝ ዝሕዘልና ማለት እዩ ንመትሮ። ሕጂ ንዕኡ ምስቲ ካሮተይ ፅቡቅ ገይረ ጥብስ ከብሎ እየ ማለት እዩ። እቲ ድንሽ እውን ስለ ዝበሰለ ከምዚ ፍርክሽክሽ ከይብለና ቀስ ጌርና ማለት እዩ። ኣብኡ እንከለና ጥራይና ግልብጥ ግልብጥ ነብሎ ማለት እዩ። ከምዚ ትርእዩኒ ዘለኹም ዳርጋ ትንክፍ ትንክፍ እየ ደብሎ ዘለኹ፣ ምኽንያቱ ብትን ከይብል ከምዚ ግዕትዕት ከይብለና እቲ ዲዛይን ናቱ ከይጠፍኣና ማለት እዩ። ሕጂ እዚ ከዓኒ ንእሽቶ ጸሊም በርበረን ሰሰግን ከምኡውን ንእሽተይ ጨውን ተጠቒመ ኣለኹ። ይቕሬታ፣ እቲ ድንሽ ከብስሎ ከለኹ ጨው ገይረሉ ነይረ እየ። ሕጂ ንዕኡ ጽቡቅ ገይረ ካብዚ ገይረ ኣኹስ ከብሎ እየ። ኣብዚ እውን ሕጂ ማለት እዩ ባርሰሚሎ ድዩ ዝበሃል ተጠቒመ ኣለኹ። ይቕሬታ ጠፊእኒ። ሓደ ሓደ ግዜ ከምኡ ኸውን እዩ፣ ኣነ ከምዚ ይርስዖ ማለት እዩ። ሕጂ ንዕኡ ጽቡቅ ጌርና ከምዚ ጌርና ኣኹስ ከነብሎ ኢና። ያ ጽብቕቲ ተቐልያትለይ ኣላ ማለት እዩ። ኣዝያ ኣዝያ ጥዕምቲ መግቢ እያ። ፈትና ፈቲንክን ከዓኒ ጣዕማ ፈትና እሞ ጥዕምቲ ተኾይና ሸር ግበራለይ ንዓይ ማለት እዩ። እምበኣር ብሩኻተይ ሕጂ ከምዚኣ ኢላ ተወዲኣ ኣላ። እሳ ኣብዚኣ እምበኣር ሕጂ ንኽትብላዕ ድልውቲ ገይረያ ኣለኹ። እቲ ዝሰራሕኽዎ ከምዚ ኮይኑለይ ኣሎ ማለት እዩ። እምበኣር ብሩኻተይ ክሳብ መወዳእታ ስለ ተኸታተልኩምኒ ኣዝየ እየ ዘመስግነኩም። ኣብ ቀጻሊ ብኻልእ ትሕዝቶ ክሳብ ዝምለሰኩም ሰሰናዩ። ሳብስክራይብን ሸርን ኣይንረስዕ።